باسمك تأمين ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኸ ጐይታይ ሓጐስ ዕረፍተይ መንገደይ ኣቕንዐለይ ንበር ኣብ ጎነይ ዋላ ምድሪ ተቦቐለት ፍረ ዘይብሉ መንከራይ እንተበዝሐ ሞተይ ኣኺሉ ሰይጣን እንተቃዘመ ዝብላዕ ደልዩ ሰብ እንተጸላኣኒ ገባይ ተፈልዩ ንስኻ ኣለኻኒ ጐይታይ ልዕሊ ኹሉ ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኻ ጐይታይ ሓጐስ ዕረፍተይ መንገደይ ኣቕንዐለይ ንበር ኣብ ጎነይ። ሰላም ናይ ዩቱብ ቻናል ተኸታተልቲ ኣቢ ከመይ እኒአኹም? ኣነ እግዚአብሔር ኣምላኽ ይመስገን ሽንም ባይል እሙን ሕፅር ዝበለ ስነ ጽሑፍ ሒዝናልኩም ቀሪና ኣለና። ላይክ ሳብስክራይብ ደሞ ላኮርኹም ኣበራታትዑና ኣሜን። ብዘለካ ኣመስጋኒ ይኹን ኩሉ ፍሽኽ ዝብል ሰብ ድልዮቱ ተማሊኡሉ ማለት ኣይኮነን፣ ግን ንሎሚ ብደስታ ንጽባሕ ብተስፋ ስለ ዝነብር እዩ። ኩሉ ግዜ ብእግዚአብሔር ክንሕጎስ ኣለና፣ ምክንያቱ ሓጎስና ዘለኣለማዊ ምእንተ ክኸውን ፈጣር ድማ ኩሉ ግዜ እቲ ንዓና ዝጠቅም እዩ ዝህበና። ኩሉ ንጽቡቕና እዩ። እግዚአብሔር ሰናይ እዩ። ብትዕግስቲ ክንጽበዮ ይግባእ። ብሓቂ ብዘለና ነመስግኖ ንተዓጐሶ ብቕድመኻ ዘሎ መንገዲ ንምፍላጥ በቲ መንገዲ ዝሓለፉ ሰባት ሕተት ምስ ውሽጥኻ ገጢምካ እትረትዖ እቲ ሓቀኛ ውሳኔ እዩ። እቲ ሓቀኛ ውሳኔ ኣተግብሮ። ትማሊ ታሪኽ እዩ አንብቦ፣ ሎሚ ህያብ እዩ ተቐበሎ፣ ጽባሕ ምስጢር እዩ ዓቅቦ። እኩይ ሰብ ከይርኢ ኢልካ ኣዒንትኻ ኣይተዓሙቶ፣ ሰናይ ሰብ ክሓልፍ ከሎ ከየምልጠካ። ኣነ ዘገድሰኒ ትማሊ ኣበይ ነይረ ዘይኮነሲ ሎሚ ኣበይ ኣለኹ። ሕሉፍ ህይወተይ ንዓይ ታሪኽ እዩ። ኣብ ሕዚ ሰዓት ቦታ የውሉን። ኣብ ሕሉፍካ ኣይትንበር ተበራበር። ምንባር ጻዕሪ እዩ። ብተስፋ ዝጽዕር ከዓ ዓስቢ ይረክብ። ተስፋ ድማ ናይ ህይወት ምግቢ እዩ። ንነፍስኻ ከም እተለልያ እዩ ዝገብር። ሓይልኻን ድኻምካን ኣልሊኻ ንቕድሚት ክትቕጽል ይሕግዝኻ እዮም። ኣሜን። ስብሐት ለእግዚአብሔር ይኹን። ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ ሰላመይ ኢኸ ጐይታይ ሓጐስ ዕረፍተይ መንገደይ ኣቕንዐለይ ንበር ኣብ ጎነይ ካብ ፈተና ተውፅእ መድሓኒኻ ንብርሃን እተሻግር ብርሃን ንስኻ እፃናናዕ ነብር ንኹሉ ዘመን ኣብ ምርኮ እንከለኹ ኣብ ምድሪ እትማን ከይሞትኩ እነብር በኣኻ ኣኣምን ብስምካ ተኣሚነ ኣይትግደፈኒ ንጸላእየይ ሰይጣን ኣይትሃበኒ